ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ሻምፒዮን ሱፐር ዲቪዥን ዞባ ማእከል ትማሊ ሓሙስ ብዝተፈላለዩ ግጥማት ቀጺሉ። ትማሊ እታ ንሻምፒዮን ተማዕዱ ዘላ ደንደን ብንእሽተይ ጋንታ ፓራዲሶ ዝሕፍር ስዕረት እዩ ገጢምዋ። ጸወታ ካብ መጀመርቱ ኣትሒዙ ብሓያል ተወዳዳርነት እዩ ፈሊሙ። ደንደን ብሉጽ ኣከፋፋልያ ሚካኤል ዘርአ ወዲ ዘርኣይ ብሰንኪ መቕጻዕቲ ዘይተሰለፈሉ ኣብታ ጋንታ ሃጓፋት ዝፈጠረላ ትመስል። ሓሊፋ ትፍትን እንተነበረት ክሰልጣ እውን ኣይከኣለን። ንዕረፍቲ ድማ እዘን ክልተ ጋንታታት ብዘይ ሸቶ እየን ባዶ ባዶ ኣምሪሐን። ድሕሪ ዕረፍቲ ኣብ ዝቐጸለ ጸወታ ተወዳዳርነቱን ሰሓብነቱን መሊሱ እዩ ሓይሉ። ፓራዲዞ ኩዕሶ ካብ ደንደን እናመንጠለት ተጥቅዕ ነይራ። ፓራዲዞ ኣብ መበል 49 ደቂቕ ካብ ሓለቓ ጋንታ ፍናን ገብረእግዚኣብሄር ሸቶ ብምርካብ ንጸወታ 1-0 ክትመርሖ ጀሚራ። በዚ ድማ እቲ ግጥም ብዓወት ፓራዲዞ 1-0 ተዛዚሙ። ኣቐዲመን ዝገጠማ ኣዱሊስን ሰገን ኮንስትራክሽን እየን ነይረን። ኣዱሊስ ጸወታ ምስ ተጀመረ ኣብ 2 ደቂቕ ብመገዲ ቴድሮስ ገዳም ብዝረኸበታ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ግጥም ሰገን ከምቲ ምስ ኣልታሕሪ ዝተጻወተቶ ትማሊ እውን ኣይደገመቶን። ኣዱሊስ ኣብ መበል 59 ደቂቕ ካብ ኣሌክሳንደር መስፍን ብዘመዝገባ ሸቶ እቲ ጸወታ 2-0 ኮነ። ኣይጸንሐትን እዛ ጋንታ ብመበል 90 ደቂቕ ካብ ሳሙኤል ሃይሉ ብዝረኸበታ ሳልሰይቲ ሸቶ ብገፊሕ ነቲ ግጥም 3-0 ተዓዊታትሉ ወጺኣ። ኩባንያ ሰምበል ምስ ገዛ ባንዳ እውን ተጻዊታ እያ። ምስ ዓበይቲ ጋንታታት ማዕረ ነጥቢ ሒዛ ክትግስግስ ዝጸንሐት ሰምበል ትማሊ እውን ንገዛ ባንዳ ኣይናሕሰየትላን። ቅድሚ ዕረፍቲ ኣብ መበል 10 ከምኡ ድማ 17 ደቂቕ ካብ የማነ መሓርን ዳንኤል ንጉሰን ብዘመዝገብወን ክልተ ሸቶታት 2-0 መሪሓ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ሰምበል ኣብ መበል 67 ደቂቕ ዳንኤል ንጉሰ ንዑ ካልኣይቲ ንጋንትኡ ሳልሰይቲ ሸቶ እትኾኖ ብምምዝጋብ ሰምበል 3-0 መሪሓ ንጸወታ ዛዚማቶ። ክሳብ ሕጂ ኣርባዕተ ጸወታታት ኣብ ዝተኻየደ ቀይሕ ባሕርን ሰምበልን 10 ነጥቢ ከዋህልላ እንከለዋ ደንደን ኣዱሊስ ሸውዓተ ነጥቢ፣ ሰገን ኣልታሕሪርን ሸሽዱሽተ፣ ፓራዲዞ ሓሙሽተ ነጥቢ፣ ዕዳጋ ሓሙስ ሰለስተ ነጥቢ፣ ኣስመራ ቢራ ክልተ ነጥቢ፣ ገዛ ባንዳ ድማ ሓንቲ ነጥቢ ኣዋሂለን ይርከባ። ግጥማት ሻምፒዮና ሱፐር ዲቪዥን ኤ ዞባ ማእከል ዝመጽእ ሰንበት ካብ ሰዓት 2 ኣትሒዙ ብክልተ ጸወታታት ክቕጽል እዩ። በዚ መሰረት ዕዳጋ ሓሙስ ኣንጻር ኣስመራ ቢራ ከምኡ ድማ ቀይሕ ባሕሪ ምስ ኣልታሕሪር ክጻወታ እየን። ኣብ ዞባ ዓንሰባ ኣብ መንጎ ኣስማጥን ሓልሓልን ዝተፈላለዩ ስፖርታዊ ውድድራት ተኻይዱ። ኣብ ዝመጽእ ቀረባ ግዜ ንዝካየድ ውድድራት ዓቢ ሓገዝ ከም ዘለዎ ዝሓበሩ ኣካየድቲ እቲ ውድድር፣ መንእሰያት ብስፖርት ሃኒጾም ካብ ንኡስ ዞባ ዝሓልፍ ናብ ዞባን ሃገርን ዝካየድ ውድድራት ብቑዓት ኮይኖም ክቐርቡ ካብተን ንኡሳን ዞባታት ዘድሊ ደገፍ ከም ዘይፍለዮም ሓቢሮም። ኣብ ዝተኻየደ ውድድራት ብኩዕሶ እግሪ ሓልሓል 3-0 ክትዕወት፣ ብኩዕሶ መርበብ ከኣ ኣስማጥ ኣብ ልዕሊ ሓልሓል 2 ብ1 ተዓዊታ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።